ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኣብ ናይ መወዳእታ መድረኹ በጺሑ ዝርከብ ሳንቶስ ቱር ዳውን ኣንደር ቀዳም 21 ጥሪ ብራብዓይ መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ 133.2 ኪሎ ሜተር ዝርሕቀት ውድድር እዮም ኣካይዶም። ኣብዚ ዓባይ ጉጅለ ብሓንሳብ ቅጽበታዊ ውድድር ዘካየደትሉ ራብዓይ መድረኽ ፈረንሳዊ ኣባል ክለብ ኮፊድስ ብሪያን ኮኳርድ ኣብ ሰዓት ብገምጋም 46.015 እናተጓዕዘ ንውድድሩ ብ2 ሰዓትን 53 ደቂቕን 41 ካልኢታትን ብምዝዛም ቀዳማይ ኮይኑ ተዓዊቱ። ኢጣልያዊ ኣልቤርቶ ቤቲዮልን ፈረንሳዊ ሁጎ ፔጅን ካብ ዕዉት ግዜ ከይከሰሩ ካልኣይን ሳልሳይን ኮይኖም ተዓዊቶም። ኤርትራዊ ኣባል ክለብ ትሬክ ሴጋ ፍሬዶ ናትናኤል ተስፋጽዮን ካብ ዕዉት ግዜ ከይከሰረ መበል 20 ተርታ ሒዙ ውድድሩ ዛዚሙ። ኣውስትራልያዊ ጄይ ቫይን ብ13 ሰዓትን 26 ደቂቕን 31 ካልኢታትን ንሳንቶስ ቱር ዳውን ኣንደር ቀዳማይ ኮይኑ ይቕልስ ኣሎ። ብሪጣንያዊ ሳይሞን ያተስ ብ15 ካልኢታት ድሒሩ ካልኣይ፣ ፔሎ ቢልባኦ ብተመሳሳሊ ካልኢታት ድሒሩ ብመዓልቲ ተበሊጹ ሳልሳይ ተርታ ሒዙ ኣሎ። ናትናኤል ተስፋጽዮን ካብ መራሒ ጄይ ቫይን ብ1 ደቂቕን 3 ካልኢታትን ድሒሩ ክልተ ደረጃ ኣመሓይሹ መበል 15 ተርታ ሒዙ ኣሎ። ናትናኤል ተስፋጽዮን ካብ ጋንታ ትሬክ ሴጋ ፍሬዶ በቲ ኣብ ታሽዓይ ተርታ ተቐሚጡ ዘሎ ኢጣልያዊ ኣልቤርቶ ቤቲዮል ጥራይ እዩ ብሓሙሽተ ካልኢታት ተበሊጹ ዘሎ። ኣውስትራልያዊ ሚኬል ማቲውስ ብ58 ነጥቢ ቀጠልያ ማልያ ኣውሒሱ ኣሎ። ወዲ ሃገሩ ካሌብ ኤዋን ብ47 ነጥቢ ካልኣይ፣ ፈረንሳዊ ፓውል ፔኖት ብ43 ነጥቢ ሳልሳይ ተርታ ሒዙ ኣሎ። ዴንማርካዊ ሚኬል ሆርን ብ21 ነጥቢ ኣንበሳ ዓቐብ ሳንቶስ ቱር ዳውን ኣንደር ኮይኑ ይመርሕ ኣሎ። ኣውስትራልያዊ ጄይ ቫይን ብ20 ነጥቢ ካልኣይ፣ ብሪጣንያዊ ሳይሞን ያተስ ብ14 ነጥቢ ሳልሳይ ተርታ ሒዙ ኣሎ። ናትናኤል ተስፋጽዮን ብሓንቲ ነጥቢ መበል 16 ተርታ ሒዙ ኣሎ። ኣሜሪካዊ ማግናስ ሼፊልድ ብሉጽ መንእሰይ ሳንቶስ ቱር ዳውን ኣንደር ኮይኑ ይቕጽል ኣሎ። ፈረንሳዊ ሁጎ ፔጅ ብ11 ካልኢታት ድሒሩ ካልኣይ፣ ኢጣልያዊ ኣንቶኒዮ ቲበር ድማ ብ13 ካልኢታት ድሒሩ ሳልሳይ ተርታ ሒዙ ኣሎ። ብጋንታ UAE ኤሚሬትስ ቀዳመይቲ ኮይና ትመርሕ ኣላ። ትሬክ ሴጋ ፍሬዶ ብ52 ካልኢታት ድሒራ ካልኣይቲ፣ ግሩፓማ FDJ ድማ ብ1 ደቂቕን 1 ካልኢትን ድሒራ ሳልሳይ ተርታ ሒዛ ኣላ። ሓምሻይ ናይ መወዳእታን መድረኽ ሳንቶስ ቱር ዳውን ኣንደር ሰንበት 22 ጥሪ ተቐዳደምቲ ብዘካየድዎ ናይ 112.5 ኪሎ ሜተር ዝርሕቀት ውድድር መጋረጅኡ ክዓጺ እዩ። ሲኔማ ሰመረ ካብ ዘላቶ ንኽትዓቢ ናትኩም ምትብባዕ፣ ናትኩም ደገፍ ኣይፈለየና። መደባትና ተፈቲኹሞ ኸኣ ላይክ፣ ሼር፣ ሳብስክራይብ፣ ኮመንት ኣይትረስዑ። ንቻምፒዮን ኣፍሪቃ ሄኖክ ሙሉብርሃን ሓቒፋ ዘላ ኢጣልያዊት ክለብ ባርዲያኒ CSF ፋይዛነ ኣብቲ ዝመጽእ ወርሒ ግንቦት ዝካየድ ጂሮ ዲ ኢታልያ ንኽትሳተፍ ዋይልድ ካርድ ወይ ድማ ዕድመ በጺሕዋ። ባርዲያኒ ፋይዛነ ኣብ ናይ ፕሮ ውድድራት ደኣ እምበር ኣብ ናይ ወርልድ ቱር ውድድራት ክትሳተፍ ኣይፍቀደላን እዩ። ሕጊ UCI ብዘፍቅዶ መሰረት ግን ሓደ ናይ ግራንድ ቱር ውድድር ንዝተወሰነ ኣብ ናይ ፕሮ ዝወዳደራ ጋንታታት ፍቓድ ወይ ድማ ዕድመ ይህብ እዩ። እዛ ኢጣልያዊት ጋንታ ድማ ዕድል ጌራ እቲ ዕድመ በጺሕዋ ኣብቲ ናይ ወርልድ ቱር ውድድር ክትሳተፍ እያ። ካብ ባርዲያኒ CSF ፋይዛነ ብተወሳኺ እስራኤል ፕሪምየር ቴክ፣ ኢዮሎኮ ሜታል ሳይክሊንግ ቲምን ቲም ኮራቴክን እየን ክሳተፋ። ሄኖክ ሙሉብርሃን ኣብዚ ውድድር ክሳተፍን ዘይክሳተፍን ግዜ ዝምልሶ ኮይኑ፣ ኩነታት ቁመኑ ክሳብ ወርሒ ግንቦት ኣብ ጽቡቕ ቁመና እንተጸኒሑ ግን ልዑል ናይ ምስታፍ ዕድል ክህልዎ እዩ። መበል 20 ሰሙን ግጥማት ፕሪምየር ሊግ እንግሊዝ ቀዳም 21 ጥሪ ብሽዱሽተ ግጥማት ቀጺሉ ውዒሉ። ልዑል ግምት ተገይሩሉ ዝነበረ ግጥም ሊቨርፑልን ቸልሲን ድማ ብዘይ ሸቶ 0-0 ተዛዚሙ። ሊቨርፑል ኣብ ኣንፊልድ ነታ ኣብ ሳልሳይ ሰሙን ወርሒ ጥሪ 189 ሚልዮን ፓውንድ ወጻኢታት ጌራ ሽዱሽተ ተጻወትቲ ኣፈሪማ ዘላ ቸልሲ እያ ገጢማ። ኣሰልጣኒ ሊቨርፑል የርገን ክሎፕ ኣብ መበል 1000 ጸወቱ ከም ኣሰልጣኒ ንልምድቲ ቅዲ ጸወቱ 4-3 ሒዙ ንኣሊሰን ቤከር፣ ጄምስ ሚልነር፣ ኮናተ፣ ጎመዝን ሮበርትሰንን ኣብ መስመር ምክልኻል፣ ናቢ ኬይታ፣ ባጀስቲክን ኣልካንታራን ኣብ መስመር ምክፍፋል፣ ንሳላሕ፣ ጋክፖን ኢሌትን ድማ ኣብ መስመር መጥቃዕቲ ኣሰሊፉ። ንሓድሽ ናይ ክንፊ ኣጥቃዓዩ ሚካኤሎ ሙድሪክ ኣብ ወንበር ተቐየርቲ ኣቐሚጡ ጸወቱ ዝፈለመ ኣሰልጣኒ ቸልሲ ግራሃም ፖተር ድማ ንስልቲ ጸወታ 3-4-2-1 ሒዙ ንኬፓ፣ ቻሎባ፣ ቲያጎ ሲልቫን ባድሺለን ኣብ መስመር ምክልኻል፣ ሓኪም ዝያች፣ ጆርጊኒሆ፣ ሆልን ኩኩሪያን ኣብ መስመር ምክፍፋል፣ ካላገርን ማውንትን ከም ተደረብቲ ኣጥቃዕቲ፣ ከይ ሃቨርተዝ ድማ ከም ምሉእ ኣጥቃዓይ ሒዙ ተኸታታሊ ዓወት ንምምዝጋብ ናብ ኣንፊልድ ኣቕኒዑ። ቸልሲ ኣብ ቀዳማይ እብረ ብመንገዲ ሃቨርትዝ ሸቶ ኣመዝጊባ እኳ እንተነበረት፣ ዝነበረት ካብ ጸወታ ወጻኢ ኦፍሳይድ ተባሂላ ብማእከላይ ዳኛ ተሰሪዛ። ብሓላው ልዳት ሊቨርፑል ኣሊሰን ቤከር ዝደሓነት ፈተነ ባርሽለ እውን ገለ ካብ ተርእዮታት እዚ ጸወታ እዩ ነይሩ። ልዑል ግምት ዝተገብረሉ ግጥም እዘን ክልተ ዓበይቲ ክለባት ድማ ዝኾነ ሸቶ ከይተመዝገበ እዩ ተዛዚሙ። ኣብ መበል 65 ደቂቕ ንሆል ተኪኡ ናብ ሜዳ ዝወረደ ሚካኤሎ ሙድሪክ ዘርኣዮ ምንቅስቓስ ድማ እቲ ዝበለጸ ትዕዝብቲ ናይቲ ግጥም ክብሉ ብዙሓት ተንተንቲ ስፖርት ገሊጾም። እዚ ዩክሬናዊ ሓደገኛ ምዃኑ ን19 ክለባት እንግሊዝ መልእኽቲ ኣሕሊፉ ኣሎ። ኣብዛ ግጥም ተኸላኸላይ ቸልሲ ብራዚላዊ ቲያጎ ሲልቫ ብሉጽ ተጻዋታይ ናይቲ ግጥም ተጸዊዑ። ሊቨርፑል ብ29 ነጥቢ ሻምናይ ተርታ ክትሕዝ እንከላ፣ ቸልሲ ድማ ብተመሳሳሊ 29 ነጥቢ ብጸብለልታ ሸቶ ተበሊጻ 10ይ ተርታ ሒዛ ኣላ። ዌስት ሃም ኣንጻር ኤቨርተን ኣብ ዘካየደቶ ግጥም ካብ ቦወን ብዝረኸበተን ክልተ ሸቶታት 2-0 ተዓዊታ። ኣሰልጣኒ ኤቨርተን ፍራንክ ላምፓርድ ድሕሪ እዛ ስዕረት ክስጎግ ከም ዝኽእል ግምታት ኣሎ። ኣብ ካልእ ግጥማት ኣስቶን ቪላ ንሳውዝሃምፕተን 1-0፣ ኖቲንግሃም ፎረስት ኣንጻር ቦርንማውዝ ኣብ ዘካየደቶ ግጥም ድማ ማዕረ 1-1 ተፈላልያ። መድረኽ ፕሪምየር ሊግ እንግሊዝ ሰንበት 22 ጥሪ ብሰለስተ ግጥማት ቀጺሉ ከምሲ እዩ። በዚ መሰረት ሊድስ ኣንጻር ብረንትፎርድ፣ ማንቸስተር ሲቲ ኣንጻር ወልቭስ፣ ኣርሰናል ድማ ኣንጻር ማንቸስተር ዩናይትድ ክጻወታ እየን። ኣርሰናል ኣብ ሜዳ ኤምሬትስ ንማንቸስተር ዩናይትድ ዓዲማ ኣብ ተካይዶ ግጥም ዝዓበየ ግጥም ናይ ሰሙን ግጥማት ፕሪምየር ሊግ እንግሊዝ እዩ። ኣርሰናል ኣብ ዳሕረዎት ሸውዓተ ግጥማት ንማንቸስተር ዩናይትድ ኣብ ኤምሬትስ ዓዲማ ኣብ ዘካየደተን ግጥማት ኣብ ሓንቲ ግጥም ጥራይ እያ ተረቲዓ። ኣብ ሓሙሽተ ተዓዊታ፣ ኣብ ሓንቲ ድማ ማዕረ ተፈላልያ። ማንቸስተር ዩናይትድ ድሕሪ ኣሌክስ ፈርጉሰን ኣብ ሓደ ውድድር ዓመት ክልተ ግዜ ንኣርሰናል ምስ እትረትዓ ንኻልኣይ ግዜኣ ክኸውን እዩ። ኣቐዲማ ዩናይትድ ኣብ ዓመተ ስፖርት 2017/18 ኣብ ትሕቲ ጆዜ ሞሪኖ ኣብ ዝነበረትሉ እዋን ንኣርሰናል ኣብ ክልተ እብረ ረቲዓታ ምንባራ ዝዝከር እዩ። እዛ ጸወታ መበል 29 ግጥመን ሰንበት መዓልቲ ዘካይዳ ዘለዋ ጸወታ እያ። ኣርሰናል ካብ 17 ዓወታ ኣብ ልዕሊ ማንቸስተር ዩናይትድ እቲ 11 ሰንበት መዓልቲ ዘመዝገበቶ እዩ። ካብ ዳሕረዎት ትሽዓተ ጉዕዞ ማንቸስተር ዩናይትድ ናብ ኤምሬትስ ኣብ ሽዱሽተ ሸቶ ከተመዝግብ ተጸጊማ እያ። ኣርሰናል ኣብ ሕሉፍ ነቲ ሊግ መሪሓ ኣንጻር ማንቸስተር ዩናይትድ ኣብ ዘካየደተን ክልተ ግጥማት ዓወት ኣይቀንዓን፣ ኣብ ክልቲኡ ማዕረ ተፈላልያ። ኣብ መጋቢት 2004 ማዕረ 1-1፣ ኣብ ጥቅምቲ 2007 ድማ ማዕረ 2-2 ተፈላልያ። ኣርሰናል ካብ 18 ግጥማት ፕሪምየር ሊግ እንግሊዝ ናይዚ ዓመት ኣብ 17 ሸቶ ኣመዝጊባ እያ። እታ እንኮ ሸቶ ዘይመዝገበትላ ጸወታ ኣብ ኤምሬትስ ኣንጻር ኒውካስል ብዘይ ሸቶ 0-0 ዝተፈላለየትላ ጥራይ እያ። ኣርሰናል ድሕሪ ጥቅምቲ 2020 ኣብ ክልተ ተኸታተልቲ ግጥማት ኣብ ኤምሬትስ ኣብ ዘካየደቶ ጸወታ ሸቶ ካብ ምምዝጋብ ተጸጊማ ኣይትፈልጥን። ኣርሰናል ኣብ 2023 ኣብ ዘካየደተን ሰለስተ ግጥማት ኣብ ኩለን ሸቶ ኣይተቖጸራን። ኣንጻር ኒውካስል ማዕረ 0-0፣ ንኦክስፎርድ 3-0፣ ንቶተንሃም ድማ 2-0 ረቲዓተን። ማንቸስተር ዩናይትድ ኣብዚ ግጥም ተተዓዊታ ኣብዚ ዓመተ ስፖርት ሻድሻይ ካብ ሜዳ ወጻኢ ዓወት ከተመዝግብ እያ። ዝሓለፈ ዓመት ካብ 38 ግጥማት እቲ ውድድር እያ ካብ ሜዳ ወጻኢ ኣብ ሽዱሽተ ግጥማት ጥራይ ተዓዊታ ነይራ። ቡካዮ ሳካ ኣብ ዝሓለፉ ክልተ ተኸታተልቲ ግጥማት ኣርሰናል ኣንጻር ማንቸስተር ዩናይትድ ሸቶ ከመዝግብ በቒዑ። ብወገን ኣርሰናል ፍሬዲ ሊዩንበርግን ቴሪ ሄንሪን ጥራይ እዮም ኣብ ሰለስተ ተኸታተልቲ ርክባት እዘን ጋንታታት ብተኸታታሊ ሰለስተ ሸቶታት ኣመዝጊቦም። ማርኮስ ራሽፎርድ ኣንጻር ኣርሰናል ምስ ቀዳሞት ተሰለፍቲ ንሜዳ ኣብ ዝወረደሎም 10 ግጥማት ኣብ ሸሞንተ ሸቶታት ተርኡ ተጻዊቱ። ኣርባዕተ ሸቶ ኣመዝጊቡ፣ ኣርባዕተ ንሸቶ ክዓሳሱ ድማ ቀሪቡ። ካብዚ ብተወሳኺ ራሽፎርድ ካብ ሜዳ ወጻኢ ምስ ቀዳሞት ተሰለፍቲ ኣብ ዝወረደሎም 26 ግጥማት ሸቶ ከመዝግብ ተጸጊሙ እዩ። ጋብርኤል ማርቲኔሊ ኣብ ኤምሬትስ ኣብ ዘካየዶም ዳሕረዎት 10 ግጥማት ኣብ 10 ሸቶታት ኣበርክቶ ገይሩ። ሽዱሽተ ሸቶ ኣመዝጊቡ፣ ኣርባዕተ ቀረብ ድማ ገይሩ። ግጥም ኣንጻር ፉልሃምን ኒውካስልን ማርቲኔሊ ኣብ ኤምሬትስ ዝኾነ ኣበርክቶ ዘይገበረለን ግጥማት ኣርሰናል እየን። ኣብዚ ግጥም ብወገን ኣርሰናል ኪንዮ ጋብርኤል ጂሱስን ሪሴስ ኔልሰንን ዝተሰምዐ ናይ መስበርቲ ዜና የለን። ሓድሽ ፈራሚ እታ ጋንታ ሊያንድሮ ትሮሳርድ ኣብዚ ግጥም እጃሙ ከበርክት ትጽቢት ይግበር። ተጻወቲ ኣርሰናል ጋብርኤል ማግሃላስ፣ ቡካዮ ሳካን ዊልያም ሳሊባን ኣብዚ ግጥም ብጫ ናይ ስምዕታ ካርድ ምስ ዝረኣዮም ካብ ዝቕጽል ግጥም ክበኹሩ እዮም። ብወገን ማንቸስተር ዩናይትድ ዝሓለፈ ረቡዕ ኣብ ግጥም ኣንጻር ክሪስታል ፓላስ ብጫ ካርድ ዝተረኣዮ ካዝሜሮ ኣብዚ ግጥም ኣይክህሉን እዩ። ኣብ ግጥም ኣንጻር ኣደ ክለቡ ክሪስታል ፓላስ ካብ መሳርዕ ዩናይትድ ተኣልዩ ዝነበረ ሓላው ልዳት ጃክ ቡትላንድ ናብ መሳርዑ ተመሊሱ ኣሎ። ምምላስ ዲያጎ ዳሎትን ኣንቶኒ ማርሻልን ግን ብኣሰልጣኒ እታ ጋንታ ኤሪክ ቴን ሃግ ክረጋገጽ ኣይከኣለን። ተንታኒ ቢቢሲ ስፖርት ክሪስ ሱቶን እዚ ግጥም ብዓወት ኣርሰናል 3-1 ክዛዘም እዩ ክብል ትንቢቱ ኣቐሚጡ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ዕለታዊ ዜና ስፖርት ኣብዚ ንፍጽም። ኣብ ቀጻሊ ክሳብ ንራኸብ ሰላም።